ኣሰርክዎ። ሰማያትና ብመንፈስካ ይፅረይ። ኣቦ ስለ ኩሉ ነገር ኣመስግነካ ብጎይታ ብየሱስ ስም ኣሜን። እግዚኣብሔር ይባረኩም። ቀንዲ ኣብዚኣ ዘንበብኩ ሓሳብ ክዛረበላ ደልየ ዘለኹ፣ ሓሳባተይ ሓሳባትኩም ኣይኮነን። ሓሳባተይ ሓሳባትኩም ኣይኮነን፣ መንገድታትኩም ከዓ መንገድታተይ ኣይኮነን ይብል እግዚኣብሔር። ከምቲ ሰማይ ካብ ምድሪ ልዕል ዝብል፣ መንገድታተይ ካብ መንገድታትኩም፣ ሓሳባተይ ከዓ ካብ ሓሳባትኩም ልዕል ዝበለ ኢሉ። እግዚኣብሔር ይመስገን። ሓሳብ እግዚኣብሔር ኩሉ ግዜ ካብ ሓሳብና ልዕል ዝበለ እዩ። ኣምላኽ ይመስገን። ከም ሰባት ሲ ብዙሕ ነገር ንውጥን ኢና፣ ምሽ? ንሓስብ ኢና፣ ንገብር፣ እዚ ንትን ካልኩሌት ንገብር ኢና ብዙሕ ግዜ። ብገለ ፌል ክንገብር ከለና ከዓ ስለምንታይ ከምዚ ኮይኑ ኢልና ከዓ ነጉረምርም ማለት እዩ። ኣምላኽ ይመስገን። ህንፅ ዘበልካዮ ነገር ብሓንሳብ ክፈርሰካ ከሎ ትሪኦ። ዝፀዓርካሉ፣ ዕድሜኻ ሙሉእ ዝኸፈልካሉ ከዓ ከምኡ ክጠፍእ ከሎ ትሪኦ። ስለምንታይ ከዓ ትብል ማለት እዩ። ከም ሰብ ካልኩሌት ትገብር፣ እዝን እዝን ትብል ኢኻ። እቲ ናይ እግዚኣብሔር ነገር ጥራሕ ኢኻ ዝፀንዕ። ኣብ መዝሙር ዳዊት ብጣዕሚ ደስ ትብለኒ ቃል ኣላ። መዝሙር ዳዊት 139 ሲ ብጣዕሚ እያ ትገርመኒ እታ ቃል። ክሓስባ ከለኹ ብዙሕ ተፀናንዓኒ። እንታይ ትብል እታ ቃል ሲ? 139 ፍቕዲ 17 እያ መስለኒ። እንታይ እያ ትብል? መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነብሰይ እውን ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወለኻን። ኣዒንትኻ ድቂ ከለኹ ረኣያኒ፣ እተን ምዱባት መዓልታተይ ሓንቲ እኳ ከይነበረት፣ ኩለን ኣብ መጽሓፍካ ተጻሕፋ። ዎ ኣምላኽ፣ ሓሳባትካ ንዓይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ። እንተ ቆጸርክዎ ካብ ሑጻ ይበዝሕ፣ እንተ ነቃሕኩ ገና ምሳኻ ኢሉ። እንታይ ኢልዎ ኣሎ? ዎ እግዚኣብሔር፣ ዎ ኣምላኸይ፣ ሓሳባትካስ ንዓይ ክንደይ ክቡር ኢሉ። እግዚኣብሔር ኣምላኽ ተመስገን ይኹን። ኣምላኽ ሲ ዝነበረ፣ ዘሎ፣ ዝመጽእ ድማ እዩ። ኤተርኒቲ እዩ። From infinity up to infinity ማለት እዩ። መወዳእታ ዘይብሉ፣ መጀመርታ የብሉን፣ መወዳእታ ድማ የብሉን። ንሕና ኩላትና ሲ ገና ድቂ ከለና፣ ገና ከይተሓሰብና፣ ዊንታ መን እያ ፈልጣ እዩ። ሳህለ መን ይፈልጦ? ሓሳባትካስ ክንደይ ክቡር ኢሉ፣ ቁጽሩስ ክንደይ ብዙሕ ኢሉ። እግዚኣብሔር ዝሓስበልና ሓሳብ ብሓቂ የዒንትና ተኸፊቱ ንሪኦ። እግዚኣብሔር ዝሓስበልና ሓሳብ፣ ሓሳብ ሰናይ፣ ደሓን፣ መፈጸምታን ተስፋን ዘለዎ እዩ። ስለዚ እግዚኣብሔር ኣምላኽ ከዓ እዚ ስለ ዝኾነ እዩ እንታይ ዝብለና ዘሎ? ሓሳባተይስ ሓሳባትኩም ኣይኮነን፣ መንገድታትኩም ከዓሲ ከም መንገድታተይ ኣይኮነን ኢሉና። ሓደ ሓደ ግዜ ጀሚርናዮ በቃ እንታይ ንኾን መሲልኩም? ንጅምሮ እሞኒ ኣብ መንጎ እንታይ ንገብር? ተስፋ ንቆርጽ። ሳይክል እዩ፣ ህይወት ሳይክል እዩ፣ ምሽ? እዛ ናይ ባተርፍላይ ሳይክል ሲ ትገርመኒ እያ ብጣዕሚ። እታ ኤግ፣ ላርቫ፣ ፒፓ፣ ኣዳልት ንብላ ነበርና ኣብ ተምሃሮ እንከለና ማለት እዩ። ኤግ ኢልካስ ላርቫ፣ ፒፓ ከይበልካ ኣዳልት ትብል ኣይትኽእልን ኢኻ። እቲ ኣብ መንጎ ዘሎ ዑደት ብሓቂ እንድሕር ኣስተውዒልናዮ ድማኒ፣ እቲ ኣባ ጨጎራ ምንም ዘይጠቅም ዝነበረ ክትሪኦ ከለኻ ዘፈንፍነካስ፣ ዑደቱ ሓልዩ፣ መዓልቱ ሓልዩ ዝነፍር ጽምብላሊዕ ምስ ኮነሲ፣ ዋው፣ ክጽብቕ መዓት እዩ። በቃ፣ I don't know፣ ሕብርታቱ፣ ኮምቢኔሽን ናይቲ ሕብሪ ፈጺምካ ብእምሮኻ ክስእሎ ኣይትኽእልን ኢኻ። ኣብቲ ኣባ ጨጎራ ከሎ፣ ኣብቲ ኣባ ጨጎራ ፈጺምካ ዘፈንፍን ኢኻ ትብሎ። በቃ፣ ምሽ? ከይቀርበካ ኢኻ ኩሉ ግዜ ክሳይ ትገብር። ናብኡ ክበጽሕ ዝሓልፎ ሳይክል ግን ኣለዎ። ናብኡ ክበጽሕ ዝሓልፎ ሳይክል ኣሎ። ሃይበርኔት ትገብር እዩ። ኣባ ጨጎራ ኮይኑ ናብቲ ጽምብላሊዕ ቅድሚ ምኻዱ ናቱ ዓለባ ገይሩ ገለ ይጥቕልል። ፍጹም ይጠፍእ፣ ይድቅስ። ዝሞተ ክሳዕ ዝመስለካ ማለት እዩ። ኣብታ ዑደት እቲኣ እንከሎ እንድሕር ደኣ ብላማ ድዩ ወይ ብበሊሕ ነገር ቆሪጽካ ካብኡ ውጺኻ ይሞት። ይሞት። ሳይክሉ ከይሓለወ እቲ ጽቡቕ ጽምብላሊዕ ክኸውን ኣይክእልን። ናይ እግዚኣብሔር ኣሰራርሓ ከዓ ከምኡ እዩ። ናይ ኣምላኽና ኣሰራርሓ ከምኡ እዩ። ክትሪኦ ከለኻ ምንም ዘይጠቅም ዝመስለካ፣ ክትሪኦ ከለኻ ገለ ዘይብሉ ዝመስለካ፣ ዑደቱ ሓልዩ፣ መዓልቱ ሓልዩ ግና እግዚኣብሔር ምስ ወድኦ፣ ዋው፣ ክንደይ ጽቡቕ ትብል ሽዑ። እግዚኣብሔር ይመስገን። ኣምላኽና ናይ ግዜ ኣምላኽ እዩ። ናይ ግዜ። ከምቲ ኣነ ዝሓስቦ ወይ ንስኻትኩም ትሓስቦ ኣይኮነን። ተብተብ ኢሉ ዝፍጽም ኣይኮነን። እግዚኣብሔር ይመስገን። ኣምላኽሲ ዝቕድሞ የለን። ንሕና እንታይ ኢና ንብሎ ንኣምላኽ? ዘገየ እኮ ኢና ንብሎ። ትፈልጡ ዲኹም? ዘገየ። ነገራትካ ኳትሮ ኳትሮ ኦቶ ክትኮነልካ ትደሊ ምሽ? ሽዑ ትድንጉየካ። ዘገየ ትብሎ። እግዚኣብሔር ከ ንዓኻ እንታይ ይብለኩም መሲልካ? ፈጠነ። ፈጠን ፈጠን ኢልካ ክትገብሮ ትደሊ ምሽ? መወዳእትኡ ሽዑ ፌል እዩ ዝኸውን። ፌል ኢኻ ትገብር። ዛንታ ኣላ ሓንቲ ብጣዕሚ ትገርመኒ። ቤት ምግቢ ጠሚዮም ክልተ ኣዕሩኽሲ ክበልዑ ደልዮም። ሕጂ እቲ ሓደ ኣብቲ ከባቢ ኣብ ዘሎ ሬስቶራንት ኣትዩ ክበልዕ ደልዩ። እቲ ሓደ ከዓ ጽቡቕ ሬስቶራንት ትፈልጥ እዩ። ሕጂ ዋ ዓቕሊ ዘይትገብር ዓርከይ ኢልዎ ማለት እዩ። ኖ፣ ሕጂ ተዘይበልዓ ክመውት ኢልዎ። እሞ ኣብዚ ከባቢ ዘሎ ምግቢ ጽቡቕ ኣይኮነን። ኖ፣ ክበልዕ ኢልዎ። ሽዑ እቲ ሓደ እስኻ በል ብላዕ ኣነ ኣይበልዕን ኢልዎ። እቲ ሂቦሞ ዝሑል ገለን በሊዑ። በሊዑ፣ እቲ ከዓ ኣብታ ጽብቕቲ ሬስቶራንት ከይዱ በሊዑ። ምኽንያቱ እቲኣ መሊኣ እንድያ፣ ብምንታይ ከእትወላ ኣብታ ጽቡቕ ዋላ ተኸደ። ሽዑ ገዛ ምስ ከዱ ኣይትረኣያ ኮይኑ ማለት እዩ። ሽዑ እንታይ ኢልዎ? በጃኻ ብዓርከይ እታ ሽቓቕ ኣምጸለይ ኢልዎ ማለት እዩ። ክኸይድ ስለ ዘይከኣለ ናብኣ ማለት እዩ። ስለዚ እግዚኣብሔር ይመስገን፣ እግዚኣብሔር ናይ ዑደት ኣምላኽ እዩ። ዘገም ኢልካ ትኸዶ፣ ድምፁ እንዳሰማዕካ ትኸዶ፣ ፍቓዱ እንዳለለኻ ትኸዶ እዩ እምበረይ ተብተብ እንዳበልካ ትኸዶ ኣይኮነን። እንተ ኸይድካ ኸዓ ውድቀቱ ከቢድ እዩ ዝኸውን፣ ሕማቕ እዩ ዝኸውን። ስለዚ እግዚኣብሔር ኣምላኽካ ንህዝቡ ከምኡ ብሎም ኣሎ፣ ሓሳባተይስ ሓሳባትኩም ኣይኮነን፣ መንገድታተይ ከዓ ከም መንገድታትኩም ኣይኮነን። ፈጠን ኣይትኹን፣ ፈጠን ፈጠን ኣይትበል፣ ህድእ ደኣ በል። ወላ ቃል እግዚኣብሔር እኮ ከምኡ እዩ ዝብለና ምሽ? ህድእ በል እሞ ኣነ ኣምላኽ ምዃነይሲ ኣስተብህል ማለት እንታይ ማለት እዩ? I am in control, everything is in my control። ካብ ናተይ ብልሒ ወይ ከዓ ካብ ናተይ ዕቤት ዝወፅእ ወላ ሓደ የለን። ስለዚ ህድእ በል። ሙሴ ከምኡ እንዲ ገይሩ ሓቂ ህዝቢ ኣምላኽ ካብ ግብፂ ምስ ወፀሲ ኣብቲ ምድረ በዳ ብቕድሚኡ ባሕሪ ኤርትራ ምስ ተገተረ ጠፋእና ኢሎም ኩሎም። ጠፋእና፣ ናብዚ ዶ ኣምጻኻና ክትቀትለና? ኣብ ግብፂ ሲ መቃብር ዶ ኣይነበረን እዮም ክሳዕ ዝብሉ ኮይኖም። ሽጉርቲ ግብፂ እንታይ ክትገብርስ ናብዚ ምጻኻና ኢሎም። መደብን ሓሳብን ኣምላኽ ካብ ባርነት ኣውፂኡ ናብታ መዓርን ጸባን ተውሕዝ ምድሪ ይቐትዎ። ናብ ዕረፍቲ እዩ ዝወስዶም ዘሎ። እሳቶም ግና እንታይ እዮም ኢሎም? ኣብዚስ እንታይ ክትገብር ኣምጻኻና? ስለምንታይ ኣምጻኻና ኢሎም ተቆጢዖሞ። ክቐትልዎም ዝደለዩ ሽዑ ናብ ኣምላኽ ጠሚቱ፣ እንታይ እየ ዝገብሮ ነዚ ህዝቢ ኢልዎ። በዓልቲ እግዚኣብሔር ኣምላኽና ሰናይ እዩ። እዚ ሲ እዘን እንታይ እየን ዝበሃላ ዓበይቲ ሳብማሪናት ኣለዋ፣ ዓበይቲ መራኽብ ኣለዋ። ነቲ ባሕሪ እናጨደዳ፣ እንታይ ዝበሃል እዚ በረድ እንዳ ዝኸዳ ኣለዋ። ከምኡ ይደልየን። ሳብማሪን ዶ ኣላትካ ኢሉ ኣይበሎን ንሙሴ። ንሙሴ ድበሎ እንታይ ኣሎ ኢድካ ኢልዎ ምሽ? ኣምላኽ ይመስገን። በትሪ። ሲምፕል። በታ በትሪ ገይሩ በጫፋ ምስ ተንከፋሲ ክፍት ኢሉ ማለት እዩ። እንታይ ኢልዎም ሕጂ? ህድእ በሉ ኢልዎም። ህድኡ። እዚ ሎሚ ኣብ ግብፃውያን ዝገብሮ፣ እዞም ሎሚ ትርእይዎም ዘለኹም ግብፃውያን ተመሊስኩም ክሳዕ ዘይትርእይዎም ሲ ኣብኡ ከጥሕሎም እዩ። እቲ ዘጨንቐካ፣ እቲ ዝርብሸካ፣ ተስፋ ዘቑርፀካ፣ እንታይ እየ ዝገብሮ ዘብለካ ሲ ከጥሕሎ እየ ይብለካ። ህድእ እንተ ኢልካ እዩ ግን፣ ህድእ እንተ ኢልካ ብሓቂ ኣምላኽ ገጹ እንድሕር ደሊኻ፣ ምኽሪ ኣምላኽ እንድሕር ደኣ ሓቲትካ፣ ኣምላኽ ዝድርቢ ኣይኮነን፣ ከንቱ ዝጠልም ኣይኮነን። ብርግጽ ከኣ ንምስክርነት ክኸውን ድማ እስካ ሕጂ የእማን ኣልዒሎም ካብኡ ቀሚጦም ኣለዉ። ምሽ ሓቂ ዶ? እግዚኣብሔር ይመስገን። ምኽንያቱ እሶም ጠለምቲ ምዃኖም ስለ ዝፈልጥ እግዚኣብሔር ሲ እንታይ ኢልዎም? በሉ ካብዚ እምኒ ልዕሉ ኢልዎም። ምሽ ኣልዒልኩም ሲ ኣብቲ ነብሲ ወከፍ ነገር ምሽ ሓወልቲ ሰሪሖም ማለት እዩ። ዋላ ሕጂ ኣሉ ክብሎ ተደልዮም ክብሎ ኣይክእሉን እዮም። እቲ ባሕሪ ርእይዎ ዘይፈልጥ ሲ ተኸፊቱ እዩ፣ ንቑጽ ኮይኑ እዩ። እሳቶም ግን ከምኡ ኣይኮነን ነይሩ ሓሳቦም። ኣብ ናይ እግዚኣብሔር ልቢን ሓሳብን ዝነበረ ግና ንሱ እዩ። ከውፀኩም እየ ኢልዎም። እዚ ኩሉ ትእምርትን ተኣምራትን ገይሩ ኣውፂዎም። ኣብ ምድረ በዳ ዝርሕርሕ ኣምላኽ ኣይኮነን። ተስፋ ሂብካ እዝን እዝን ክበካ ኢልካ ሲ እዚ ካብዚ እኒኦ ባዕልኻ መላእ እየ ዝብል ኣምላኽ ኣይኮነን ዘለና። ኣንለስ ባዕልኻ ፈጢንካ እንድሕር ደኣ ገለ ዘይጌርካ ማለት እዩ። ስለዚ እግዚኣብሔር ኣምላኽ እንታይ እዩ ዝብል ዘሎ? እቲ ሓሳብ ናትኩም ሲ ከም ናተይ ይኹን፣ ከም ፍቓደይ ይኹን፣ ከም መንገደይ ይኹን፣ ሽዑ ከሐጉሰካ እዩ። ኩሉ ግዜ እዩ ደሐጉሰካ። ምሽ እንታይ እዩ ዝበሃል? ህድእ ኢልካ ዝመኸርካየን ኣድቂቕካ ዝመተርካየን ሲ እቲ ደሓን ምናልባት ከይበላሸዎ ነቶም መሰልቲ ሲ ከይበላሸወሎም። ስለዚ ሃዲእካ ዝገበርካዮ ነገር ኩሉ ግዜ እንታይ እዩ ተራእየልና? የሐጉሰካ ኣብ ኩሉ። ኩሉ ስጉምትታትካ ማለት እዩ። ስለዚ እግዚኣብሔር ኣምላኽ ሓሳባተይ ይኹን ሓሳባትኩም ይብለካ፣ መንገድታተይ ይኹን መንገድታትኩም ይብለና ኣሎ። እግዚኣብሔር ተመስገን ይኹን። ኣብዚ ከም ጽቡቕ ኤግዛምፕል ንወስዶ መን እዩ? ኣብርሃም። ኣብርሃም ሲ ኣብ ምዕራፍ 12 እግዚኣብሔር ክጽውዖ እንከሎ ዝገርም እዩ። ኣነስ ኣብቲ ቦትኡ ነይረ ተትኾን፣ ወዲ ገዛውቲ ነይረ ተትኾን ኣብርሃም። ኣብርሃም በቃ እግዚኣብሔር ናብቲ ዘርእየካ ምድሪ ውፃእ ምስ በሎ፣ ስድራኻ ዓሌትካ ኩሉ ሓዲግካስ ናብቲ ዘርእየካ ምድሪ ውፃእ ምስ በሎ፣ ኣብ መንገዲ ክኸይድ እሱ ጋዕገልጦም ጽዒኑ ገለመለ ክኸይድ ከሎ ተዝረኽቦ እሞ፣ ኣታ ኣብርሂም ዓርከይ ናበይ ደኣ ኢኻ ተዝብሎ ሲ፣ እንድዒ ኣምላኽ ውፃእ ኢልንስ ወፃእ ኣለኹ ተዝብለኒ፣ ኣነ እንታይ ምበልኩ ነይረ? He is crazy ምበልኩ ነይረ። ከይዳቶላ ምበልኩ። ጽቡቕ ሽምካ ትራኸብ። ከምኡ ምበልኩ ነይረ። ከምኡ ምበልኩ ነይረ። ኣብርሃም ግና ነቲ ተስፋ ኣምላኽ ሲ ኣይተወላወሎን። በቃ ውፃእ ናብ ዝበሎ ሲ፣ በቃ እግዚኣብሔር ኣምላኽ ኮኒ ነብርሃም ብኣ ጥራሕ ኣይኮነን ፈቲንዎ፣ ምሽ ሓቀይ? ብብዙሕ መንገዲ ፈቲንዎ እዩ። ብኣ ፈቲንዎ፣ ካብ ህዝቡ፣ ካብ ዓሌቱ፣ ካብ ዘርኡ፣ ካብቶም ዘምልኾም ዝነበሩ ጣዖታት ኩሉ ሓዲጉስ ውፃእ ተባሂሉ ወፂኡ። ክንደይ ዓመት ይኾለል ኢሉ? ወዲ 75 ዓመት ከሎ እዩ ወፂኡ፣ ምሽ? ግና ኣብ መንጎ መዓት ups and downs ነይርዎ። ስሙ ዛይነበረ ናይ ኣብርሃም። ግና ናይ ኣብርሃም እምነት ትገርም እያ። ናይ ኣምላኽ ዘለዎ ልቢ ትገርም እያ። ሕጂ ኣምላኽ ሲ ንኣብርሃም እኮ መስኪርሉ እኮ እዩ። ኣምላኽ እንታይ ኢሉ? ኣብርሃም ሲ ንኣምላኽ ኣመኖ እሞ ንጽድቂ ኮይኑ ተቆጸረሉ ክሳዕ ዝብል ሲ ነብርሃም ሲ እግዚኣብሔር መስኪሩሉ እዩ። እንታይ እንተ ደኣ ኢልና ሲ ናይ ኣምላኽ ተረዲእዎ ኣሎ። በቃ ኤተርናል ዝኾነ ኣምላኽ ከም ዝኾነ፣ ዝበሎ ከም ዝቦ ኣምላኽ ከም ዝኾነ ኣጸቢቑ እዩ ተረዲእዎ። ድሓር ከወፂ ምሽ ክንደይ ዓመት ይኾለል ኢሉ ውላድ ስኢኑ። እቲ ሓሳብን ምኽርን ናይ ኣምላኽ ምስትውዓል ሓዲጉ ናይ ሰበይቱ ምኽሪ ምስ ሰምዐ ርኢና ኢና። ስጋዕ ሕጂ ቁንቁነ ዝኾነ ውላድ ወሊዱ። ምስ ሰበይቱ እታ ዘፍቅራ፣ ኣዝዩ ዘፍቅራ፣ ብምኽንያት እቲ ውሉድ ሲ እንታይ ኮይኖም ነይሮም? ተፈሓፊሖም ነይሮም። ውላድ ወሊዱ ምኽሪ ናይ ሰበይቱ ሰሚዑ። እቲ ናይ እግዚኣብሔር ምኽሪ ሰበይቱ ረቢሻ ረቢሻ ሲ ናብቲ ናታ ምኽሪ እትያቶ። ሽዑ ጽቡቕ ነገር ኣይረኸበን። ግን እግዚኣብሔር እሙን እንዲሞ ዝበሎ ዝፍጽም፣ ተዛረቦ ከዓ ዝገብር ኣምላኽ፣ ካብቲ ዝበሎ ሓንቲ እኳ ፈጺማ ዘይትሓልፍ ኣምላኽ ኢሉ እንድዩ። ንሕና እኮ ኣብ ቅድሚ ኣምላኽ እዩ ዝብለኩም፣ ኣብ ህይወትና ሲ ክንደይ ዝኣክል ጌጋታት ተጋጊና ኣለና። ኣነ በዓል እዚ ሙሉእ ጌጋ እየ በቃ። ንዓይ ክትርእየኒ ከላስ ጌጋ ራእይ፣ ጌጋ እየ በቃ። ኩሉ ነገረይ ጌጋ እዩ። ግና ምሕረትን ፍቕርን ኣምላኽ ስለ ዘሎ ሲ ኩሉ ግዜ ሓንጎፋ እዩ ዝብለኒ ኣቦይ። ኣቦይ እዚኣ ከዓ ተጋገየ እምበር ይብለኒ ይብሎ። ገሪፉ ገለመለ ከይሆን ድሓን ዝወደይ ይብለካ። እግዚኣብሔር ይመስገን። ስለዚ ኣብርሃም ድሓር ግና ተጸቢ ተጸቢ ሲ እቲ ውሉድ ምስ ረኸቦ ከዓስ መሊሱስ ካልእ ፈተና መጺኦ። ራእይዋ ሓሳብ ኣምላኽ ክሳዕ ክንደይ ነብርሃም ከም ዝረትዖ ክንርኢ ንኽእል ኢና። ኣብዚ ውላድ ሂቦ ኣብ 100 ዓመቱ፣ ኣብ 100 ዓመቱ ኢማጂን፣ ኣብ 90 ዓመታ ሳራ። ራእይዎ ሓሳብ ኣምላኽ ሲ ክሳዕ ባህርያት እዩ ዝልውጥ፣ ነገራት ይልውጥ፣ ኩነታት ይልውጥ። ምኽንያቱ ሲ ካብ ዓቕምን ርድኢትን ኣምላኽ ወጻኢስ ዋላ ሓደ የለን። እቲ ስኻ ተወዲኡ ሞይቱ ዝበልካዮ ሲ ኣምላኽ ግና ደቂሱ ኣሎ ብለካ። ሃይበርኔት ገይሩ ዘሎ ብለካ። ሓቂ ዶ? ምኽንያቱ ሲ እታ ጽምብላሊዕ ሲ ሃይበርኔት እያ ገይራ ነይራ እምበር ሞይታ ኣይነበረትን። እቲ ናይ ኣባ ጨጎራ ሳይክል ሓሊፋ፣ እቲ ናብቲ ጽቡቕ ጽምብላሊዕ ቅድሚ ምኻዳ እታ ፕሮሰስ ክትሓልፋ ነይርዋ። ስለዚ ኣምላኽ ከኣ ስቕ እንተበለሲ የለን ማለት ኣይኮነን። ሓቲትካዮ ስቕ እንተበለ ባኮ ሂብካዮ ስለ ዘለኻ ነታ ባኮ ክሰትማልእ ስጋዕ ትመልእ እዩ ዝጽበ ዘሎ። ምኽንያቱ ጽቡቕ ውህበትን ምሉእ ውህበትን ካብ ላዕሊ ኢልና፣ ካብቲ ምምላስ ጽላሎት ዘይብሉ ኣቦ ብርሃናት ዝወርድ ኢልና። ስለዚ ምሉእ ውህበት ጽቡቕ ውህበት ክሳዕ ዝኾነልካ፣ ክሳዕ ትመልእ እቲ ንስኻ ዝለመንካዮ እንታይ ይገብረካ? የጽንሖ። ሓደ ሓደ እዋን ከዓ ንልሙኖ ኣይንፈልጥና። እቲ ዝለመንካዮ ኣይ እዚኣስ ተሂበስ ብኣ ገይሩ ክጠፍእ እዩ ስለ ዝብለካ ኣይበካን። ስለዚ እግዚኣብሔር ኣምላኽ ሲ የስ ክብለካ ኽእል እዩ፣ ኖ ክብለካ ኽእል እዩ፣ ወይ ከዓ ኒውትራል ክኸውን ይኽእል እዩ። ኒውትራል ስለ ዝኾነ ኣይመለሰልካን ማለት ኣይኮነን። እግዚኣብሔር ኣምላኽ ሲ ኢሉና ቃል እግዚኣብሔር ምሽ እንተ ደንጎየ እኳ ሲ ተጸበየ ኢሉ። ከም እምባቆም ገይሩ ምስ ኣምላኽ ዝተኸራኸረ የለን። ፍትሒ ውፃለይ እንዳበለ ግና ኣምላኽ ይመስገን ኣብ መወዳእታ ኣውፂእሉ ምሽ ናብ ርድኢት ይምፅዎ። ዕቤት ኣምላኽ ኣርእይዎ፣ ብሓቂ ተረዲእዎ ማለት እዩ እምባቆም። ሽዑ እንታይ ኢሉ? እግዚኣብሔር ሲ እታ ተመለሰልካ ጽቡቕ ሰናይ፣ ተዘይመለሰልካ ኸ እሱ እሙን ስለ ዝኾነ ኣብቲ መሐለዊኻ ኮንካ ተጸበዮ። ኣብቲ ነቓዓት ኮንካ ሲ ተጸበዮ። ብዙሕ ግዜ ከም ዝብለኩም ዘለኹ እዩ። ግዜ ምስ ዝወሰደ ዝኾነ ነገር ነዊሕ ትጽቢት ኢሉ ንልቢ የማህምኖ ኢልና ምሽ። ስለዚ ነዊሕ ትጽቢት እንድሕር ተጸቢኻ ሳምታይምስ እንታይ ትኾን? ፌድ ኣፕ ትኾን ኢኻ። ፌድ ኣፕ። ስለዚ ዝለመንካዮ ኣምላኽ ግዜኡን ሰዓቱን ሓልዩ እቲ ልክዕ ሰዓት ምስ መጸ ምስ ሃበካስ፣ ዋ፣ እዚ ዳ መዓዝ ለሚነ ነይረ ክሳዕ ትብል ትኸውን ማለት እዩ። ስለዚ እግዚኣብሔር ኣምላኽ እሙን እዩ። ስለዚ ኣብርሃም ክንድዚ ዝኣክል ዓመታት ተጸቢዩ ውሉድ ተዋሂቡ፣ ሓቂ ዶ? ውሉድ ምስ ተዋህበኸ ነዚ ዝሃብኩኻ ውሉድ ሲ ኢልዎ መገዲ ሰለስተ መዓልቲ ሽዓን ሽዓ እኳ ከይትኾን መንገዲ ሰለስተ መዓልቲ ከይድካ ሲ ኣብ ከረን ሞርያ እንታይ ግበሮ? ሰዋእየ ኢልዎ። ኢማጂን፣ ኣነ እንታይ ይሓስብ መሲልኩም ኩሉ ግዜ? ሳራ ሰሚዓቶ ትኾንስ እንታይ ምኾነ እየ ይሓስብ። ፈጺምካ ዝወደይ ኣይትወስዶን ኢኻ ምበለቶ ኢለ ይሓስብ። ምክንያቱ ከምቲ ቅድሚ ሕጂ ሓሳቡ ደቀየረቶ፣ ሕጂ እውን ሓሳባቱ መቀየረቶ ነይራ ትኾን። ግና ሰላሕ ኢሉ ይኸይዱ። ምክንያቱ ጽሑፍ የብልናን። ሳራ ምስኡ ኸይዳ ወይ ኣፋነቶ፣ ቅጫ ሰንኪታትሉ ገለ ዝብል ሲ ኣይትረክብን ኢኻ። እንታይ ገይሩ እሱ? ተን ዝግብኦ ዕንጨቲ ምናልባት በቶም ገረድ ናቱ፣ በቶም ናቱ ኣገልገልቲ ገይሩ ኣፈሊጹ ሓቢኡ ሕሊፎ ንኾን ኣይፈልጥን እያ። ኣድጉ ጽዒኑ ወዱ ከይዶም ሰለስተ መዓልቲ፣ መገዲ ሰለስተ መዓልቲ ከይዱ ካብቶም ኣገልገልቱ ሓቂ ዶ? ከይደ መስዋእቲ ገይረ ክመጽኦም ኣብዚኣ ጽንሑ ኢልዎም። ራእይዎ ሕጂ ልቢ ናይ ኣብርሃም ሲ ንእግዚኣብሔር ክሳዕ ክንደይ ከም ተዋህበ በዚኻ ትፈልጡ። ልቡ ሲ ቶታልስ ሳብሚት ገይሩ እዩ ንኣምላኽ። ብሓቂ እየ ዝብለኩም፣ ኦቢዲየንስን ሳብሚሽን በበይኑ እዩ። ሳብሚሽን ማለት ሲ ቶታሊ ኩለንተናኻ ትቦ ማለት እዩ። ፈቲኻ ሓላፊኻ ስለ ዝኾነ ደይኮነ ሲ ካብ ልብኻ ተረዲእካ ትገብሮ ምቕባል እዩ ሳብሚሽን ዝበሃል። ሳብሚት ገይሩ እግዚኣብሔር ንኣምላኽ ሲ ከምኡ ገይሩ ከይዱ ናብቲ ዝበሎ ከይዱ ወዱ ዝሓተቶ ንፈልጦ ኢና ምሽ ትሕቶ ኣቦይ ኢልዎ ምሽ እቲ መስዋእቲ ዝኸውን ዕንጨትን ኣለ ኢልዎ ሓቂ ዶ? እቲ መስዋእቲ ደኣ ኣበይ ኣሎ ኢልዎ። ናይ ኣብርሃም መልሲ ይገርመካ እዩ። እግዚኣብሔር ሲ ንርእሱ ይሓሊ እዩ ዝወደ ኢልዎ ምሽ። ኣብቲ ናይ ኣምሓርኛ እንታይ እያ ትብል? እግዚኣብሔር ለራሱ ያዘጋጃል እያ ትብል ሓቂ ዶ? ሓደ ሓደ ግዜ ኣብ ገለ ትርጉማት ዝያዳ ማግኒፋይ ይኾኑ እዩ። ኣብቲ ትርጉም ሲ ዝያዳ ሰንስ በካ ማለት እዩ። የስ ይሓሊ። ኤግዛክትሊ። እግዚኣብሔር ይመስገን። ስለዚ ሲ ኣይትጨነቕ ዝወደይ ብዛዕባኡ። ነቲ ንሕና ክንገብሮ ንኸይድ ዘለናስ እግዚኣብሔር ይሓልየሉ ኢልዎ። ንሱ ከም ዝኾነ መስዋእቲ ይፈለጠን። ኣብርሃም ግና እዚ 25 ዓመት ተጸቢዩ ዝረኸቦ ናይ ኪዳን ውሉድ ንዕኡ ይኽስዎ እዩ ዝኸይድ ዘሎ። እግዚኣብሔር ኣምላኽ ተመስገነ ይኹን። እግዚኣብሔር ሲ እንታይ እዩ ዝሓቶ ዘሎ መሲልኩም? እዚ ዝሃብክዎ ውሉድ ሲ ነብርሃም ሲ ልቡስ ካባይ ኣሸፊትዎ ዶ ኾን እዩ ዝሓስብ ዘሎ። ኣሸፊትዎ ድዩ? ምክንያቱ ምሽ ቆልዓ ትፈትዎ ነርካ ሲ ኣነ ቆልዓ ሲ ብጣዕሚ እየ ዝፈቱ። ከጻውትዎ ብጣዕሚ ደስ ዝብለኒ። ሕጂ ኣጸቢቑ ክፈትወካ ኢልካስ ባምቡላ ሒዝካሉ ትመጽእ። ሽዑ ነታ ባምቡላ ምስ ሃብካያስ ንዓኻስ በታ ባምቡላ ትካእካ ማለት እዩ። እዚ ኩሉ እንዳጎየ ደቕበለካ ነበረ። ዋ ፈዓራኻ ከተዝገብር። ኣብርሃም ከኣሲ ምናልባት ከምኡ ከይከውን እዩ እግዚኣብሔር ዝፍትኖ ዘሎ። ግና ኣብርሃም ሲ ናይ ብሓቂ ንእግዚኣብሔር ሲ ክሳዕ ክንደይ ኣብ ልቡ ቦታ ከም ዝሃቦ ብኡ ኢኻ ትፈልጥ። በቃ ዕንጨይቲ ረብሪቡ ኣሲሩ ወዱ በቃ ክስዎ ኢሉ ምስ መደበ ኢዱ ምስ ኣልዓለ ናይ ኣብርሃም ልቢ ምስ ረኣየ እግዚኣብሔር ግደፍ ኢሉ ንዕኡ ዝኾን ገንሸልካ ኣዳልዩሉ ማለት እዩ። ስለዚ ኣብርሃም ንእግዚኣብሔር ቶታል ዝኾነ ሳብሚሽን እዩ ነይሩ። ኣምላኽ ይመስገን። ዘሰይም ከዓ ኢዮብ እውን ከምኡ ንርኢ ኢና። ኢዮብ እውን ሓሳብ ኣምላኽ ዘለዎ ሰብ እዩ። ኢዮብ ሲ ብኩሉ መንገዲ ተፈቲኑ ምሽ? ብውሉዱ ተፈቲኑ፣ ብንብረቱ ተፈቲኑ፣ ብኩሉ ድሓራ መወዳእታ ብሰበይቱ ብዕሩኹ ተፈቲኑ። ንሱ ግና ንእግዚኣብሔር ልቡ በቃ ድሉው እዩ ነይሩ። ዋላ እንተወሰደኒ ዋላ እንተኸድኩ ሲ ኣይክሕዶን ኢልዎም። ስለዚ ርኢኹሞ ሓሳብ ኣምላኽ እንድሕር ደኣ ብዝግባእ ተረዲእካ ዝኾነ ይኹን ኩነታት ካብኡ ክፈልየካ ዝኽእል ዋላ ሓደ የለን። ስለዚ እግዚኣብሔር ኣምላኽ ከዓ ከምኡ እዩ ዝብለና ዘሎ። ከምኡ ክንከውን ይደልየና ኣሎ። ኣምላኽ ይመስገን። ክብሪ ንኣምላኽ ይኹን። እግዚኣብሔር ኣምላኽ ተመስገን ይኹን። እግዚኣብሔር ብሓደ እኳ ኣይምርመርን እዩ፣ ንኹሉ ግና ይምርምር። ሓሳብ ኣምላኽ ከ ክንምርምር ይግባኣና ዶ? እወ ይግባኣና እዩ። ምክንያቱ ቃል እግዚኣብሔር ከምኡ ስለ ዝብለና። ቃል እግዚኣብሔር ኣብ ሮሜ 12 ከምኡ እዩ ዝብለና። ሓደን ክልተን ከምኡ ይብለና። ሓቀይ ምሽ? ኣምላኽ ይመስገን። ኣሕዋተይ ኢሉ፣ እምበኣርስ ኣሕዋተይ ኢሉ። ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ክተቕርብዎ ብምሕረት ኣምላኽ እንታይ ገብረኩም ኣለኹ? ይምዕደኩም ኣለኹ ምስ በለ ብድሕሪኡ እንታይ ኢሉ? እቲ ምሉእን፣ እግዚኣብሔር ይመስገን፣ እቲ ምሉእን ሰናይን ባህ ዘብልን ፍቓድ ኣምላኽ እንታይ ምዃኑ ክትምርምሩስ ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ። ስለዚ ብምሕዳስ ሓሳብካ ሓሳብ ኣምላኽ እንታይ ትገብር ኢኻ? ትምርምር ኢኻ። Am I right? እዚ ዝገብሮ ዘለኹ ኣብ ቅድሚ ኣምላኽሲ ቅቡል ድዩ? ናትካ ሪፈረንስ ፖይንት ካልእ የብልካን። ሪፈረንስ ፖይንት ሓንቲ እያ። ሪፈረንስ ፖይንት ወይ ከዓ እስኻ ትውከሳ ነገር ሓንቲ እያ። እሳ ኸዓ ቃሉ እያ። ቃሉ እንታይ ይብለኒ? ኣብ ምጽባይ እንታይ ይብለኒ? ኣብ ህድኣት እንታይ ይብለኒ? ኣብ ትሕት ምባል እንታይ ይደልኒ? እግዚኣብሔር ገጹ ክደልዮ እንታይ ይብለኒ ኣሎ? እግዚኣብሔር ሓንሳብን ክልተ ሳዕን ተዛሪቡ እዩ። ብዙሕ ሳዕ ተዛሪብና ኣሎ። ብሓቂ እንድሕር ኣቕሊብና ናይ ህይወትና ኢንስትራክሽን ኣብኡ ኣሎ። ናይ ህይወትና እምነ ኩርናዕ ኣብኡ እዩ ዘሎ። ብሓቂ እዘን ቃላት እዚአንሲ ካብ ኣፍካን ካብ ልብኻን እንታይ ኣይትግበረን ኢሉ ኣሎ? ኣይትፍለየን ኢሉ ኣሎ። ስለዚ ብቃል ኣምላኽ ጌርካ ዕዮ ኣምላኽ ክትምርምሮ ትኽእል ኢኻ። መንገዲ ኣምላኽ ክትምርምሮ ትኽእል ኢኻ። ህይወትካ ኣበይ ኣሎ ክትምርምሮ ትኽእል ኢኻ። ይምርመር እዩ። እዚ ሓሊፍኒ ትብሎ ነገር ኣይኮነን። እግዚኣብሔር ኣምላኽ ህያው እዩ። ቃሉ ህያው እዩ። ትማሊ ከም ዝነበረ ኣይኮነን። ሕጂ እዩ። ንዓኻ ብሕጂ እዩ ዝፈልጠካ፣ ንዓይ ብሕጂ እዩ ዝፈልጠኒ። ኣምላኽ ይመስገን። ስለዚ ኩሉ ስራሕ ኣምላኽሲ ክትምርምሮ ትኽእል ኢኻ። መንገድኻ ብቃል ኣምላኽ፣ ብመሰረት ቃል ኣምላኽ ጌርካ ስታ ክትገብሮ ትኽእል ኢኻ። ክትምርምሮ ትኽእል ኢኻ። እግዚኣብሔር ተመስገነ ይኹን። እንታይ ይብለና ኣሎ? ከምዚ ዝኸውን ኢሉ ሕጂ መሪሕነት መንፈስ ቅዱስ ኣለና። መሪሕነት መንፈስ ቅዱስ ኣለና። ጎይታናን መድሓኒናን የሱስ ክርስቶስ ክኸይድ ከሎ እንታይ ኢልና? በይንኹም ክትኮኑ ኣይሓድገኩምን ኢልና። ተዝኸይድ እሞ ብኡ ገይሩ ተዝስወርሲ እንታይ ምኾንና ንሕና? ነደንግጽ ፍጥረት ምኾንና ነርና። ጎይታ የሱስ ክርስቶስ ኣብ ማእከል ክመላለስ ከሎ፣ ኣብ ማእከል ሃዋርያ ክመላለስ ከሎ፣ በቃ እንድሕር ከይዱሲ ወዲእና ኢና ኢሎም። ምሽ? ምስ ተሰቕለ እኮ ከምታ ዝረኣናዮም ነናብቲ ዝነበሮም ዕዮ እዮም ከይዶም። ምሽ ሓቀይ? ግና ኣምላኽ ይመስገን። ልብኹም ኣይሸበር፣ ብኣይ እመኑ፣ ብኣምላኽ እውን እመኑ ኢሉ። ስለዚ ኣነ በይንኹም ክትኮኑ እንታይ ይገብረኩም እየ? ኣይሓድገኩምን እየ። መንፈስ ቅዱስ ኣብ ማእከልና እዩ። መንፈስ ቅዱስ ኣብ ውሽጥና እዩ። ኣብ ውሽጥና እዩ። ካብ ዝኾነ ይኹን ንላዕሊ መንፈስ እግዚኣብሔር ሕጂ እንታይ እዩ? ኣክቲቭ እዩ። ኣሕዋተይ፣ መንፈስ ኣምላኽ ጀንትል እዩ። ፐርሰናሊቲ ኣለዎ። ይኹሪ፣ ይሕጎስ፣ ይቑጣዕ፣ ፐርሰን እዩ። ስለዚ ንኣምላኽ ዘሐጉሶ እንዳመርመርና ክንከይድ ከኣ ፍቓድ ኣምላኽ እዩ። ኣብ ሮሜ እንታይ እዩ ዝብለና? ምዕራፍ 8 ካብ 5 ክሳዕ 14 ዘላ። ፓስተር ክተንብባ ዶ? ምዕራፍ 8 ካብ 5 ክሳዕ 14። ኣብኡ ከመይ ጌርና ብመንፈስ ያ እወ፣ ሒዘ ኣለኹ። ደሓን ከንብባ። እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውጺእኒ እሞ፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉ፣ ኣምላኽ ንወዱ ብምስሊ ሓጢኣተኛ ስጋ ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ። ኣባና ብመንፈስ እምበር ብስጋ ኣብ ዘይንመላለስ፣ ነቲ ድሌት ሕጊ ከምኡ ኮይኑ ክምላእ እዩ። ስለዚ እታ ቁጽሪ 5፣ ካብ 5 ተድልየና እያ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ። እሞ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ፣ ብመንፈስ ደኣ እምበር ብስጋ ኣይኮነን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተ ኣልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ናይ እቲ ንየሱስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ፣ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተ ቀተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክትነብሩ ነቲ ስጋ ሰብዕዱ ኣይኮንኩምን። ንስኻትኩምሲ ነቲ ብእኡ ጌርና ኣባ ኣቦ ኢልና እንጽዋዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ስለዚ ብመንፈስ ኣምላኽ ትምርሑ ውሉድ ኣምላኽ እዮም። ስለዚ ብመንፈስ ኣምላኽ ጌርካ ናይ ብሓቂ ንእግዚኣብሔር መንገዱን ናይ ብሓቂ እግዚኣብሔር ሓሳባቱን ክትምርምር ትኽእል ኢኻ ማለት እዩ። እግዚኣብሔር ይመስገን። እታ ካልኣይቲ ድማ እንታይ እያ ትብል? ቁጽሪ 9፣ ከምቲ ሰማይ ካብ ምድሪ ልዕል ዝብል፣ መንገድታተይ ካብ መንገድታትኩም፣ ሓሳባተይ ድማ ካብ ሓሳባትኩም ልዕል ዝበለ ኢሉ። You can imagine ሕጂ ሰማይ ካብ ምድሪ ልዕል ከም ዝብል ኢሉ ኣሎ። ርሕቀት ሰማይ ምድርን ሲ ኣዝዩ ልዑል እዩ። ንኣብነት ኣብዚ ምድሪ ክንዕቅን ከለና እንታይ ኢና ጌርና ንዕቅን? ብሜትር ንዕቅን፣ ብኪሎ ሜትር ንዕቅን፣ ብማይልስ ንዕቅን፣ ዝተፈላለየ ማለት እዩ። ኣብቲ ኔው ግን ብምንታይ እዩ ዝዕቀን? ብላይት ይር ዝበሃል ምሽ? ትፍልልዩ ከ እንታይ ኢሉ? ሓደ ላይት ይር ሲ 5.8 ትሪልዮን ኢሉስ ነቲ ዲስታንስ ሲ ከምኡ ገይሩ የራብሖ። ስለዚ ሓሳብ ኣምላኽ ካብ ሓሳብናስ ከምኡ እዩ ማለት እዩ። ወላ ካብኡ ዝልዕል እዩ ከማን። ስለዚ ሰማይ ካብ ምድሪ ልዕል ከም ዝብል ሲ ሓሳባተይ ካብ ሓሳባትኩም፣ መንገድታተይ ካብ መንገድታትኩም ከምኡ ልዕል ዝበለ ኢሉ ማለት እዩ። ስለዚ ኣምላኽ ይመስገን። ንነገራትና ኩሉ ግዜ እግዚኣብሔር ሓደ ነገር ክገብር ከሎ፣ በቃ ኣነስ ኣኺልኒ ክንብል ኣይግባኣናን እዩ። ወዲኤ እየ ክንብል ኣይግባኣናን እዩ። ከምቲ ዝበልኩኹም ዓንተወይ ኣምላኽ ይመስገን፣ መለክዒና ናትና ኩነታት ኣይኮነን። መለክዒና ንሓልፎ ዘለና ነገር ኣይኮነን። መለክዒና ክኸውን ዘሎ ፍቓድን ሓሳብን እግዚኣብሔር እዩ። ፍቓድን ሓሳብን እግዚኣብሔር መለክዒ እንድሕር ደኣ ጌርካዮ፣ ዋላ እቲ ትሓስቦ ዘለኻ ካብ ሰማይ ክሳዕ ምድሪ ክሳዕ ክንዱ ርሑቕ ይኹን ይምሰልካ፣ እግዚኣብሔር ግና ቀረባ ኢልና። እግዚኣብሔር ቀረባ እዩ። ኣምላኽ ይመስገን። ስለዚ እግዚኣብሔር ክረድኣና እዩ። ስለዚ እግዚኣብሔር ኣብ ልዕሊና ዘለዎ ዓላማ ዘለኣለማዊ ስለ ዝኾነ፣ ከምቲ ንሕና እንሓስቦን እንግምቶን ኣይኮነን። ከምኡ ኣይኮነን። ዝኾነ ነገር ሓደ ክወሃበካ ትደሊ እሞኒ፣ በታ ዝሃበካ ጌርካ ክትጠፍእ እንተኾንካ ኣምላኽ ኣይበካን እዩ። ምኽንያቱ ሓሳብን መደን ኣምላኽ እንታይ እዩ ተለና? ዘለኣለማዊ። ናይ ዘለኣለም ኣምላኽ እዩ። ዘለኣለማዊ ክትከውን እዩ ዝደልየካ። ኩሉ ግዜ ኣብ ሕቑፎ ክትከውን እዩ ዝደልየካ። እቲ ጥፉእ ውላድ ርኢና ኢና ምሽ? እቲ ጥፉእ ውላድስ እንታይ ገይሩ? ኣብ ቤት ኣቦኡ እዩ ዘሎ። ኩሉ ናይ ኣቦኡ ናቱ እዩ። ግን ኣብ ፍቓዱ እንታይ ገይሩ? ሃበኒ ኢሉ። በጃኻ ዝወደይ እንታይ ስኢንካ ኢልዎ ኾን ኣቦኡ። ኣብ ቤትካ ኹን፣ ኣይትውፃእ ኢልዎ ኾን። ኖ ሃበኒ ኢልዎ። ምስ ከደ ግና ብኡ ገይሩ ክጠፍእ ኣይሓደጎን። ፍቕሪ ወላድሲ ኣነ ጥዕምያ ስለ ዘለኹ ብዓቕመይ ማለት እዩ። ንውሉድካ ክሳዕ ዝመጽእ ካብ ቤት ትምህርቲ ከመይ ኢኻ ትጽበዮ? ጃም ተሒዝወን ደቀይሲ እዛ ልበይስ ኣብዛ ኢደይ ድሕዛ። ብሓቂ እየ ዝብለኩም ዘለኹ። እንታይ ኮይነ እንዳ ደንጉየን ክንደይ ግዜ ወፅእ ኣቱ። ኣነ እኮ ኣነ ክፉእ ከለኹ ከምኡ ዝበልኩሲ፣ እቲ ፈቃሪ ኣምላኽሲ ከመይ ማለት እዩ? ንዓይን ንዓኹምን ዘለዎ ፍቕሪሲ ወዱ በጃ ክሳዕ ዝህብ ክሳዕ ክንዱ እዩ በቃ መስዋእቲ ከፊልዎ። ስለዚ ኣነ እኳሲ ክፉእ ከለኹሲ ንደቀይ እዚ ዝሓስብ ካብ ኮንኩሲ እግዚኣብሔር ኣምላኽ ንዓይ ዘለዎ ሓሳብሲ ከመይ እዩ? ናይ ብሓቂ ኩሉ ግዜ እዚ ክትሓስቦ ግባእኩም። ሓሳብ ኣምላኽ ንዓኻትኩም፣ ፍቕሪ ኣምላኽ ኣባኻትኩም from eternity to eternity ኣይቀርኒ። ናይ እግዚኣብሔር ፍቕሪ ኣባኻትኩም ኣይቀርኒ። ፍቕሩ ስለ ዘሎ ኢኻ ብህይወት ንነብር ዘለና ኣነ ንስኻትኩም። እግዚኣብሔር ተመስገነ ይኹን። እቲ ጥፉእ ውላድ ምስ ጠፍአ ኣቦኡስ መዓልታውስ ኣብቲ ኣፍ ደገ እንዳወፀስ ዝወደይስ ምለስ ዶ ኸውን ኢሉ ይርእዮ ነይሩ ኸውን። ሽዑ ክመጽእ እንከሎ ብርሑቕ ምስ ረኣዮ፣ "እዚ ዕዋላ ወዲ መጺእ ኣይኮነን" ኢልዎ። "እዚ ንብረተይን ሃብተይን ከይዱ ዝዘረወሲ ተንከስ ኢሉ ናብዛ ገዛ ክኣቱ ኣይክእልን ኣይኮነን" ኢልዎ። ናጎየ ሓቂፎ ይብለና። ኢማጂን፣ ፍቕሪ ኣምላኽ ክሳዕ ክንድዚ እዩ ዓቢ፣ ክሳዕ ክንድዚ እዩ ዓቢ። ሓቂፎ ዝግብኦ ፓኒሽመንት ድዩ? ፓኒሽመንት እዩ ነይሩ፣ ክቕጻዕ ነይርዎ። ግና ብኣንጻሩ እግዚኣብሔር ኣምላኽ እንታይ ገይርዎ? ከም ብሓድሽ ካልእ ሰብ እዩ ገይርዎ። ሸሊምዎ፣ ንዕኡ ዝኸውን ፌስታ ገይሩ፣ ጻዕዳ ክዳን ከዲንዎ፣ ብዙሕ ነገር ማለት እዩ። ኣምላኽ ይመስገን። ስለዚ እግዚኣብሔር ኣምላኽና ኩሉ ግዜ ንዓና ዝጥምቶን ዝሓስቦን ሓሳብ ዘለኣለማዊ ሓሳብ እዩ። ካብ ቤቱ ክንወፅእ ኣይደልየናን እዩ። ካብ ሓሳባቱ ክንወፅእ ኣይደልየናን እዩ። ካብ መንገድታቱ ክንወፅእ ኣይደልየናን እዩ። ብሓቂ ምልስ ኢልና ተራሪእናያ፣ ምልስ ኢለ እንድሕር ርእየ ኣነ ኣምላኸይሲ ብሓቂ ምሕረት ዝመልአ ኣምላኽ እዩ። እዚ ገይረ እንከለኹ ሲ ምሕረት ገይርለይ ይብል እየ ብዙሕ ግዜ። ነቲ ሓጢኣተይን ነቲ ኣበሳይን መሊሱ ይሪኦ ድዩ? ኣይሪኦን እዩ። ሰይጣን ግና እናገንጸለ ኩሉ ግዜ ይርእየኒ። ከምኡ እዩ ዝርእየካ። ትፈልጡ ኢኹም ምሽ? እግዚኣብሔር ኣምላኽ ናይ ጽድቂ ኣካውንት እዩ ዝኸፍተልካ። ሰይጣን ከኣ ናይ ሓጢኣት ኣካውንት ይኸፍተልካ። ሕጂ ሓጢኣት እንዲኻ ጌርካ፣ ንሓጢኣትካ ናብ ባሕሪ ምርሳዕ ደርቢሲ ክሳዕ ደይ ትዝክሮ የጥፍኡ። ስኻን ንሰይጣንን ተሓባቢርኩም ከኣ ኣነን ሰይጣንን ተሓባቢርና ማለት እዩ። ነቲ ናብ ባሕሪ ምርሳዕ ደርበዮ ሓጢኣትሲ እናሰሓብና፣ ዋ፣ እዚ ደኣ ገይረ ነይረ እንዴ እናበልና ንኸይድ ማለት እዩ። ኣምላኽ ሓንሳብን ንሓዋሩን ሓጢኣትካ ተሓዲግልካ እዩ ተይልካ ሓዲግልካ እዩ። ብደሙ ሓጺብካ እዩ ተይልካ ሓጺብካ እዩ። ተመሊስካሲ ምሽ ዝጠፈሸ ነገዳይሲ እንታይ እዩ ዝበሃል? ናይ ቀደም መዝገቡ ግንጽል እዩ ዝበሃል ምሽ? መዝገብካ ክትግንጽል የብልካን። እስኻ ሓንሳብን ንሓዋሩን ኣብ የማን ዝፋን ኣምላኽ ተሰዊርካ ኢኻ። ሓሳባት ኣምላኽ ከምኡ እዩ ንዓኻ። ስለዚ እግዚኣብሔር ብፍቕሪ ስለ ዝጥምተና ነቲ ዝጠፍአ ወዱ እንታይ ገይርዎ? ሓቒፉ ተቐቢልዎ ማለት እዩ። ኣምላኽ ይመስገን። ስለዚ ንሕና እንታይ ኢና ንባል? ንሕና ኣብ ቅድሚ ኣምላኽ ክንረኣ ከለና ሾርት ሳይትድ፣ ሾርት ሳይትድ ኢና ንባል። ነቲ ርሑቕ ዘሎ ክንርኢ ኣይንኽእልና። እግዚኣብሔር ግን ኣጸቢቑ እዩ ዝርኢ። ስለዚ ኣጸቢቑ ስለ ዝርኢ ደይ ትጠቕመካ ኣይበካን እዩ፣ ትጎድኣካ ኣይበካን እዩ። ሕጂ ሂብካ ንኣብነት ሲ ወድና እንታይ ይብለካ? ምጽእ ኢሉ ባባ በጃኻ ሌካ ሌካ ሃበኒ ሎማዓንቲ ይብለካ። ፕሊዝ ተፍቅረኒ እንተኾንካስ ሌካ ሌካ ሃበኒ ይብለካ። እስኻ ኸዓ ልብኻ ስለ ዝኣብየካ ሌካ ሌካ ትቦ። ሓቂ ምሽ ስምረት? ንሰናይ ከምኡ ትገብረ እንዳ። ክብሪ ንኣምላኽ ይኹን። ምስ ረበሸካ ትቦ። ካልኣይ መዓልቲ ኢልካ ግን ኣይትቦን ኢኻ። ምኽንያቱ ስኑ እንታይ ከም ዝኾን ስለ ትፈልጦ ማለት እዩ። እሱ ግን ነታ ሽኮር ነታ ሸዓ ዝበልዓ እዩ ዝሓስብ። ስለዚ ኣምላኽና ኸዓ ከምኡ እዩ ንዓና። ደይጠቕመና ቀጻሊ ከኺደና ዘይክእል ነገር ኣይበናን እዩ። እንተተረፈ ይትረፍ። ኣምላኽ ይመስገን። ሃዋርያ ጳውሎስ ብመከራ ምስ ሓለፈ እንታይ ኢሉ? ኣብ ቀዳማይ ቆሮንጦስ 2:16 ክሳዕ 17 ዘሎ እቲ ሸዓ ዝሓልፍ ኢልና ኣሎ። እቲ ሸዓ ዝሓልፍ ቀሊል ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚንን ክብሪ የዳልወልና እዩ እሞ ኢሉ። እቲ ናይ ወጻኢ ሰብና እንተበስበሰ እኳ እቲ ናይ ውሽጢ ሰብና ኣብ ጸጽባሕ ይሕደስ ኣሎ። ኣምላኽ ከምኡ እዩ ዝደልዮ። ናይ ውሽጢ ሰብና እንዳተሓደሰ ኸይድ። ብመከራ ትሓለፍካ፣ ብነገራት ትሕለፍ፣ ውሽጥኻ ግና ኣብ መመዓልቲ ኣብ ጸጽባሕ እንታይ ክኸውን ደልዮ ኣምላኽ? ክሕደስ ይደልዮ። ብዝተሓደሰ እምሮ ክትመላለስ ምስ ኣምላኽ። ዋላ እውን መከራ ተኾነ፣ ዋላ እውን ስደት ተኾነ፣ ዋላ እውን ናብራኻሲ ብጣዕሚ ከቢድ እንተኾነ፣ ኣምላኽ ግና እንታይ ይደልየካ? ብዝተሓደሰ እምሮ ምስኡ ክትመላለስ ይደልየካ። ምስኡ ብጣዕሚ ክሎዝ ኣታችድ ክትኮን ደልየካ። ምሽ ከምኡ ኢሉ ንሃዋርያሲ ከምኡ ኢሎም ጎይታ የሱስ ክርስቶስ ምሽ እቶም ትእምርቲ እንዳረኣዩ ዝበልዑን ዝሰትዩን ዝነበሩ ትእምርቲ ምስ ጎደለት ክኸዱ ምስ ረኣዮም እንታይ ኢልዎም? ንስኻትኩም ከ ክትከዱ ዶ ትደልዩ ኢኹም ኢልዎም። ትገርመኒ ቃል ኣብኣ ካባኻ እሞ ናበይ ክንከይድ? ኣባኻ ኮኒ ናይ ዘለኣለም ህይወት ቃል ኣሎ። ናይ ዘለኣለም ህይወት ዘለካ ኣባኻ ካባኻስ ናበይ ክንከይድ? ምቾት ኣየስድዓንን እዮም ዝብሉ ኣለዉ። ብልዕን መስተን ርእየ ኣይኮንኩን ንዓኻ ዝስዕበካ ዘለኹ። እስኻ ህይወት ዝሃብካና ኣምላኽ ስለ ዝኾንካ እየ ኣነ ዝስዕበካ ዘለኹ። ስለዚ ኣምላኽ ይመስገን፣ እግዚኣብሔር ከምኡ እዩ ዘለና። ካልእ እውን እንታይ ይብለና? ናትና ናይ ትጽቢት ነገር ናይ ዘርእን ዓጺድን፣ ናይ ዘርእን ዓጺድን። ሎማዓንቲ ዘሪእኻ ጽባሕ ኣይትሕፈስን እያ፣ ኣይትሕፈስን እያ ፈጺማ። ዋላ እቲ ሳይንስ ኣይፍቅደላን እዩ ከምኡ። ሎሚ ዘሪእኻያ ሲ ኣብ ዓድና ሲ 3 ወርሒ ገለ እዮም ጽበዩ ምሽ? ጸሃያ ይገብሩ፣ ገለ ገብሩ፣ ጸረ ባልዕ ገብሩ፣ ብዙሕ ነገራት ይገብሩ። ሽዑ 3 ወርሒ ምስ በጽሐት ግዜኣ ሓልያ ኸዓ ፍሬኣ ረኽቡ ማለት እዩ። ስለዚ እንታይ ኢሉ ኣሎ ኣብ ገላትያ 6:9? እንተ ዘይተጸላኣናስ ኢሉ ብግዜኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ። ንሰናይ ግብሪ እንታይ ንግበር? ኣይንሰልኪ። እግዚኣብሔር ይመስገን። ስለዚ ምጽባይ ዋጋ የኽብል እኳ እንተኾነ ምጽባይ ንኣምላኽ ግና ሰናይ። ምጽባይ ንኣምላኽ ሰናይ። ክንደይ ዝኣክል ግዜ እዩ ደጸብየካ? You never know። ግና ተጸቢኻ እትረኽቦ ፍረ ጽቡቕ ፍረ እዩ። ወይንሲ እንዳኸረመ ምስ ከደስ ይጥዕም ይበሃል ምሽ? ጸባ ኸዓ እንድሕር ሓዲሩስ ርግኦ ክኾን፣ ርግኦ ተጸኒሑ ኸዓ ቺዝ ክኾን፣ ከምኡ እንዳለ። ሕጂ እንዳጸንሓኻ ክትከይድ ከለኻ ቤት ኣቦሲ ዋላ ግዜ እንተወሰድካ፣ ዋላ እቲ ዝሓሰብካዮ ኣብ ግዜኡ ኣይኹን፣ ኣምላኽ ገፋዓ ኣይኮነን። ዝጸውዓካ ብኸምኡ ዝሰድድ ኣምላኽ ኣይኮነን። ሰብ ከምኡ ገብር ይኽእል እዩ። ከምኡ ገብር እዩ። ምሽ የሰልችወካ ይኽእል እዩ። ወይ ከወዳእካ ይኽእል እዩ። እግዚኣብሔር ኣምላኽ ግና ከምኡ ኣይኮነን። ኣምላኽ እንድሕር ዳ ጸዊዕካ፣ ነቲ ዝጸውዓካ ከይገበሮ ኣይሓልፍን። ምክንያቱ እግዚኣብሔር ከም ቃሉ ስለ ዝኾነ፣ ቃሉ ኸዓ ከምኡ እዩ ዝብለና ምሽ? ቃለይ ካብ ዝሓልፍ ኢሉና ኣሎ። ሰማይን ምድርን ክሓልፍ ይቐልል ኢሉ። ነቲ ክገብሮ እየ ዝበለካ ከይገበሮ ኣይተርፍን እዩ። ክንዲ ዝወሰደ ግዜ ይውሰድ። ክንዲ ዝወሰደ ግዜ ይውሰድ፣ ኣምላኽ ናይ ቃሉ ኣምላኽ እዩ። ምክንያቱሲ ቃለይ ካብ ዝሓልፍ ኢሉና ኣሎ። ሰማይን ምድርን ክሓልፍ ይቐልል ስለ ዝብል ዘሎ ኣምላኽ ይመስገን። ካልእ ድማ ከም ኤግዛምፕል ምስ ግዜና ክንከይድ ምእንታን ሙሴ እውን ጽቡቕ ዝኾነ ኤግዛምፕል እዩ። ሙሴ ሲ ወዲ ጓል ፈርዖን እዩ። ወዲ ጓል ፈርዖን ማለት ሲ ወዲ ፕሬዚደንት ባይደን ዶ ክንብሎ? ወዲ ጓሉ ማለት እዩ። ኢማጂን ዘ ፕሪቪሌጅ ኣብኡ ዘሎ። ክንደይ ፕሪቪሌጅ ዘሎ? ክንደይ ፕሪቪሌጅ ኣለዎ? ማእለያ ዘይብሉ ፕሪቪሌጅ ኣለዎ። እግዚኣብሔር ይመስገን። ግና እንታይ እዩ ገይሩ ሙሴ? ሙሴ ኢሉ ምስ ህዝቡ እንታይ ክኸውን? ካብ ወዲ ጓል ፈርዖን ምባልሲ ምስ ህዝቡ መከራ ክጸግብ ሓረየ ኢሉ። ኢማጂን ሕጂ እዚ ኣጸቢቑ ተገሊጹሉ እዩ እቲ ናይ እግዚኣብሔር መደብን ሓሳብን እምበር ከመይ ጌርካ ስኻ ቤት፣ ምክንያቱ ኣሕዋቱ ዝሰርሕዎ ዘሎ ኸዓ ርእዮም ኣለኩ። ብባዕጢ ተወዲኦም እዮም፣ ብጡብ ተወዲኦም እዮም። እንተዘይሰርሕኻ ብኩርማጅ ክህረሙ ርእዮም ኣሎ። ግና ካብቲ ኣብ ቤት ፈርዖን ዝረኽቦ ጣዕሚሲ ምስ ህዝቡሲ መከራ ክመርጽ፣ መከራ ሓርዩ ማለት እዩ። ኣምላኽ ይመስገን። ምክንያቱ እግዚኣብሔር ንዑ ዘዳለወሉ ነገር ኣጸቢቑ ፈሊጥዎ ኣሎ። እቲ ሓላፊ ዝኾነ ነገር ኣይኮነን ንዑ። እቲ ናይ ዘለኣለም እግዚኣብሔር ዘዳለወሉ በረኸት ግና ርእይዎ ኣሎ። ስለዚ ንዑ ሓርዩ ማለት እዩ። ክብሪ ንኣምላኽ ይኹን። እንታይ ኢሉ ኣብ ዕብራውያን 11:23፣ ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ርእዮም ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሁን ኢሎም። ዋላ እቶም ወለዱ ኮኒ ይገርመካ እኮ። ኣብ ሙሴ ዝነበረ ነገር ስለ ዝረኣዩሲ ንሙሴስ ኤክስፖዝ ኣይገበሩን። በቃ ክንጽበ ኢና ኢሎም። ኣምላኽ ይመስገን። እግዚኣብሔር ከ ኣብ ሰዓቱን ኣብ ግዜኡን ንሙሴ እትሕዝ ሰብ ምስ ተረኽበ ኣውፂኦሞ ማለት እዩ። ፈሊጦም ድዮም ከም ዘላ ኣይፈለጡን፣ ግን እግዚኣብሔር ሲ ልቦም ንሽዑ ኣዳልይዎ ማለት እዩ። ምስ ሰደዶ ከዓ ልክዕ ናብ ቦትኡ ኣትዩ ማለት እዩ። ኣዲኡ ከዓ ኣዕብያቶ ምሽ? ተጥብወልካ ከምፀልኪ ኢላታ፣ እታ ሓፍቱ ማራ ንፍዕቲ እያ። ባዕላ ጡብ ኣዲኡ ጠቢዑ ዓብዩ። ስለዚ እግዚኣብሔር ይመስገን፣ ሙሴ ምስ ዓበየ ወዲ ጓል ፈርዖን ክበሃል ብእምነት ኣበየ እሞ ኢሉ፣ ካብ ንግዚኡ ብሓጢኣት ባህ ዝብሎስ ኢሉ፣ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ ኢሉ። ኣምላኽ ይመስገን። ነቲ ዘይረአስ ከም ዝረአ ኮይኑ ተዓጊሱ ጸንዐ እሞ ኢሉ፣ ነቲ ኹራ ንጉስ ከይፈርሀ ብእምነት ንግብፂ ሓደጋ ኢሉ። ኣምላኽ ተመስገነ ይኹን። እቲ በኹሪ ዘጥፍእ ዝነበረ ምእንቲ ከይቀርቦ ብእምነት ፋስጋ ምንጻግ ደምን ገበረ ኢሉ። ኣምላኽ ተመስገነ ይኹን። ስለዚ ሙሴ ከዓ ብጣዕሚ ጽቡቕ ዝኾነ ኤግዛምፕል እዩ። እቲ ሽዑ ዝኸውን ነገርሲ ኣይታለሉን። ሽዑ ዝኸውን ነገር ኣታሊልዎም ካብ ቤት ኣምላኽ ዝወፁ ሰባት ብዙሓት እዮም። ብዙሓት እዮም። ርእሶምሲ ድሸጡ፣ ካብ ክብሪ ኣምላኽሲ ብልጭጭ ናይ ዓለም ዝሓረዩ ብዙሓት እዮም። መወዳእቶም ግን ጥፋት እዩ። መወዳእቶም ጥፋት እዩ። ስለዚ እግዚኣብሔር ይመስገን፣ ልክዕ ከምቲ ሙሴ ዝሓርዮ ዘሎ ጽቡቕ ሕርያ፣ ጽቡቕ ሕርያ ይኹን ሕርያና። ምክንያቱ ዳዊት ከምኡ ኢሉ ኣሎ ምሽ? ሓሳባትካስ ንዓይ ክንደይ ክቡር ኢሉ፣ ቁጽሩስ ክንደይ ብዙሕ ኢሉ። ብሓቂ ይገርም እዩ። ክቆጽሮ እንተፈተንኩሲ ካብ ሑጻ ባሕሪ ይበዝሕ ኢሉ ኣሎ። ኣብ መከራሲ ሓሳብ ኣምላኽ ጽቡቕ እዩ። ኣብ ስቓይ፣ ኣብ ስእነት ሓሳብ ኣምላኽ ጽቡቕ እዩ። ኣብ ምጽባይ ሓሳብ ኣምላኽ ጽቡቕ እዩ። ትጽበይ፣ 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 ግና ሓሳብ ኣምላኽ ጽቡቕ እዩ። ከንቱ ይኮንካ ንተርፍ። ብመከራ ክትሓልፍ ከለኻ፣ ሰባት ምሽ ኣሎ ዳውን ክገብሩኻ ከለዉ ኣብ ቤቱ ስለ ዘለኻ። ብዙሓት ምስክርነት ኣሎ ምሽ ናይ ኣምላኽ ሰባት ቀደም ደረፍቲ ዝነበሩ ከመይ ዝበሉ ዓበይቲ ሰባት ብክንደይ ተኸበሩ ናብ ጎይታ ምስ መፁ ክሳዕ ዝበልዎ። ሓደ ግዜ ሙሉቀን ክምስክር ከሎ ሰሚዐዮ። ሙሉቀን ታፈሰ መለስ፣ እሱ ሲ ካብቶም ቬሪ ፌመስ በዓል መንግስቱ መኪና ገለ ዝሽልሞም ዝነበሩ ማለት እዩ። በቃ ኣብ ልቡ ሲ ጎይታ ምስ መፀ ምስ ረትዖስ ፍፁም በቃ ነቲ ዝነበሮ ህይወት ሲ ገዲፍዎ ማለት እዩ። እንታይ ኢሉ ሓደ ግዜ ክምስክር ሰሚዐ፣ ዝበልዖ ስኢኑ ሲ ካሮት ፍሒቑ በሊዑ። በቃ እሳ በሊዐ ሓዲረ ኢሉ። ኢማጂን ክንደይ ነገር እዩ ነይርዎ ኣብቲ፣ ግና ካብኡ ሲ እቲ መከራ ሓርዩ፣ እቲ ኣብ ክርስቶስ ዘሎ ፅጋብ ሓርዩ፣ እቲ ኣብ ክርስቶስ ዘሎ ሰላም ሓርዩ፣ እቲ ኣብ ክርስቶስ ዘሎ 100 ካብ 100 ኣሹርድ ዝኾነ ኤተርኒቲ ንሱ ሓርዩ። ብመከራ ሓሊፉ ዶ? ሕጂ ግን ኣብ ሕቑፉ ኣሎ ንዘለኣለም ማለት እዩ። ኣብቲ ሓጎስ ዘለዎ መዝሙር ዘለዎ ኣብኡ ንዘለኣለም ክነብር ናብ ኣቦ ከይዱ ኣሎ። ስለዚ ብዙሕ ግዜ ከምኡ ትኸውን ኢኻ። ኣምላኽ ተመስገነ ይኹን። እግዚኣብሔር ኣምላኽ ሰናይ እዩ። ኩሉ ግዜ ክንሓስቦን ክንሪኦን ዘለና እቲ ዓብዪ ሓሳብ ኣምላኽ ጥራሕ ኣብ ልብና ክነቋፅሮ ይግባኣና ማለት እዩ። እግዚኣብሔር ተመስገነ ይኹን። ዳዊት ከ እንታይ ኢሉ ሲ ኣብ መዝሙር 37:3 ክሳዕ 7 እንታይ ኢሉ ኣሎ? ብእግዚኣብሔር ተማዕቆብ ኢሉ። ብእግዚኣብሔር ተማዕቆብ፣ ሰናይ ድማ ግበር ኢሉ። ኣብቲ ሃገር ተቐመጥ፣ እምነት ከዓ ድለ። ብእግዚኣብሔር እውን ተሓጎስ፣ ልብኻ ዝደልዮ ንሱ ክበካ እዩ። መንገድኻ ንእግዚኣብሔር ኣማዕቅቦ፣ ኣብኡ ተወከል፣ ንሱ እውን ከስልጠልካ ኢሉ። ንሱ ንጻድቕ ከም ብርሃን፣ ንፍርድኻ እውን ከም ቀትሪ ከውፅኦ እዩ። ንእግዚኣብሔር ሃዲእ ተጸበዮ፣ በቲ ብመንገዱ ዝሰልጦ፣ እቲ ሕሱም ሃቐና ፍጹም ሰብ ኣይትኾሪ ኢሉ። ኣምላኽ ይመስገን። ንእግዚኣብሔር ሃዲእካ ተጸበዮ፣ በቲ ብመንገዱ ዝሰልጠሉ፣ በቲ ሕሱም ሃቐና ዝፍጽም ሰብ ኣይትኾሪ ኢሉ። ስለዚ ኣምላኽ ተመስገነ ይኹን። ነገራትና ንሕና ብንደልዮም ዋላ ኣይኺዱ፣ ኣብ እግዚኣብሔር ንማዕቆብ። ሓሳባት ኣምላኽ ይኹን ንልብና ንሓሳባትና ንድገዝኦ። መንገድታቱ ይኹን ጥራይ መንገድና። ኣምላኽ ተመስገነ ይኹን። ሓደ ሓደ ግዜ ነገራት ንሕና ብንደልዮም መንገዲ እንድሕር ዘይከይዶም እንታይ ኢኻ ትብል? መጀመርያ በቃ ትኸስስ፣ ክሲ ንኽሲ ኢኻ ትኾን። ንኣምላኽ ሲ በቃ ኣምላኽ ሲ ኣሎ ዲኻ ክሳዕ ትብል ትኾነ ማለት እዩ። ናትካ ነገር ስለ ዘይሰለጠካ ኮይ ሰማይን ምድርን ኣብኡ ዘሎ ኩሉ ንሒዝ ዘሎ እሱ እዩ። ግን ስለ ዘይሰለጠካ ኣታ እግዚኣብሔር ኣለኻ ዶ ኾነ ማለት ትብል። ኣምላኽ ይመስገን። እግዚኣብሔር ግና ኩሉ ግዜ ህያው እዩ። ኣብ መንበሩ ኣብ ዝፋኑ እዩ ድማ ዘይልወጥ ኣምላኽ ኣይውሰድን እዩ ኣምላኽና። እግዚኣብሔር ተመስገን ይኹን። እታ ካልኣይቲ ድማ ተስፋ ትቆርጽ። ተስፋ፣ never give up። ኣነስ ኩዕሶ ክፈቱ ማለት እየ። ናይ ሊቨርፑል ደጋፊ ድማ እየ። ኣዝየ ኣዝየ ኩዕሶ ድፈቱ። ሓደ ግዜ ዝከረኒ ሲ ካብ ዩኒቨርሲቲ መፂና ሲ ኩዕሶ ኣበይ ንርኢ ነርና? ኣብ ማካምቦ። ማካምቦ ትበሃል ቦታ ኩዕሶ ንርኢ ነርና። ፋይናል እያ ነርና ናይ ቻምፒየንስ ሊግ ማለት እዩ። ሽዑ ኤሲ ሚላን ምስ ሊቨርፑል እዮም ዝፃወቱ ነይሮም። ኣብ ውሽጢ ቁሩብ ደቃይቕ 3-0 ገይሮሞም። ነቶም ጋንታ ይኮ እዮም። ሽዑ ኩሎም ኣታ ዓሻ ሲ ገበጣ ክሳዕ ዝውዳእ ይፅበ ይፃወት ኢሎሞ። ስኢልካ ንዓና እንዶ ግዳ ኢሎምኒ። ኖ፣ ሓደ ከይፍለጠት ዳኛ ፊስካ ነፊሑ ተወዲኣ ከይበለኒ ኣይከይድኒ ኢለ እዮም። ዳኛ ፊስካ ነፊሑ ክሳዕ ዝውዳእ ዘሎ ኣብ ማእኸል ብዙሕ ነገር እዩ። ኣብ ውሽጢ 6 ደቂቕ ሰለስተ ጎለት እዮም። ሰለስተ ጎል። ሽዑ እንድዒ ብተይ ከማይ ዓንዲሩ ድዩ ኣይፈልጥን እየ። ድሓር ዋንጫ ከዓ ወሲዶም። ካብ 3-0ስ ዋንጫ ወሲዶም። ዘሰይም ከዓ ንስኻ ንስኽን ኩላትና ማለት እዩ። እግዚኣብሔር ንዝገብሮ ዘሎ ነገር don't give up። እግዚኣብሔር ኣብ ቋሕ ሰምሲ እንታይ ከም ዝገብር ኣይትፈልጦን ኢኻ። ኣይንፈልጦን ኢና። ሓንትስ መንገዲ ትኹን መንገድና፣ ሓሳባት ትኹን ሓሳባትና እምበር እግዚኣብሔር ካብ ደቂቕ ናብ ደቂቕ ለውጢ ክገብር ይኽእል እዩ። ይኽእል እዩ። ስለዚ never give up። ንምንታይ ዝሞተ እዩ give up ዝገብር? ኣብ ኣምላኽ ከዓ እንታይ ኢልና ኣሎ? ኩሉ ግዜ ተስፋ ኣሎ። ኣሎ። ኣምላኽ ሲ በእምሮኻ ኣይትምዘኖ። በእምሮይ ክመዝኖ ይግባን፣ ኣይ ክልክዖ ይግባእኒ ኣነ። ናይ ኣምላኽ ዕቤት ሲ በዛ ንእሽተይ ኣእምሮይ ክልክዖ ኣይግባኣንን እዩ ንዓይ። So never give up. Never give up. ጊቭ ኣፕ ገብሩ ዝኽእሉ ተኾኑስ ኣብርሃምን ሳራን ጊቭ ኣፕ ምገበሩ ነይሮም። ኣብርሃም ወዲ 100 ዓመት፣ ሳራ ጓል 90 ዓመት ሲ ውሉድ ክወልዱ ከም ብሓድሽ ሪሳይክል ክኸውን ኮይኑ፣ ኣብ መጽሓፍ ቅዱስ ይጸሓፍ ኣይኮነን ዝዛረብ ዘለኹ ኣነ እዩ ኮይኑ። ስለዚ you should not give up. You should never give up. በቃ ኣምላኽ ሲ ተጸበየ። በቃ ኣብርሃም ሲ እግዚኣብሔር ምስኡ ኪዳን ክኣቱ ክጽበየ እንከሎ እንታይ ገይሩ? ምሽ ኪዳን ክገብር ሲ እቶም ዝበሎም ጨንዲሑ ይጽበዮ ውዒሉ ምሽ ተጸብዮ መሲዩ ኳኳት ክበልዕዎ ነቲ መስዋእቲ እሺ ኢሉ ክጽልምት ከሎ ይመጽዮ ሸው ክጽልምት ከሎ እዚ ንዓይ ንዓኻትኩም ንበረኸት ዝኾነ ኣብርሃም እንታይ ይብልና ሽዑ? ኪዳን ኣትዩ ምስ እግዚኣብሔር። ስለዚ you should not give up. ተስፋ ክንቆርጽ ፈጺሙ ኣይግባኣናን እዩ። ንሕና ደገ እንተተዓጸወና እግዚኣብሔር ኣምላኽ ተመስገነ ይኹን። የሱስ ክርስቶስ ነቶም ሃዋርያት ተዓጽዮም ከለዉ ከም ዝበሎም እንታይ ኢሎም? ብምንታይ ኣትዩ? ብማዕጾ ይኣተወ፣ ብፍኒስትራ ይኣተወ። እንታይ ገይሩ? ሻሎም። ሙሉእ ምስላጥ ማለት እዩ። ምክንዋን፣ ምቅናዕ ማለት እዩ። ሻሎም ኢሎም። እቲ ፍርሖምሲ ግፍፍ ኢሉ። ተመን፣ ናይ ተመን ዓፈፌት ትፈልጡ ኢኹም ምሽ? ምስ ተገፈሲ ሓድሽ ቆርበት እዩ ዘውፅእ ተመን ምሽ? ክፅብቕ መዓት ኢኻ እቲ ቆርበት ዝኾን ሽዑ። ንሳቶም ከዓ ሻሎም ምስ በሎምሲ እቲ ፍርሕን ድባብን ዝነበረ ኣብቲ ከባቢኦም ቅንጥጥ ኢሉ ማለት እዩ። ሰዓት 4ን ፈረቓን ወጋሕታ ነበረ፣ ሰዓት 6 ኮይና ብርሃን በጣዕጣዕ ኢሉ ማለት እዩ። ኣብ ጸልማት ነበሩ። ስለዚ ከምኡ እዩ። Never give up. ኣምላኽ ንዝተጸበኻዮ፣ ኣምላኽ ንዝለመንካዮ፣ ንኣምላኽ ዝጸለኻዮ you should never give up. ከምዚ ኣነ 8 ዓመት ግበር ወላ 10 ዓመት ግበር ኣይገድስን። ተጸበይ በቃ ምሻሉ። እግዚኣብሔር ይመስገን። ኣምላኽ ንተጸበየ ፈጺሙ ኣሕፊርዎ ኣብ ታሪኽ ኣይተጻሕፈን። ኣይተጻሕፈን። ካበይ ምኾነ ምጽኦ ኢና ሕጂ? ስለ ዘይተጻሕፈ እቲ ንስኻ ትልምኖ ዘለኻ ትጽልዮ ዘለኻ እግዚኣብሔር ህያው ምዃኑ እሱ ድማ ከም ዝፍጽሞ ኣሚንካ ተጸበየ። ክንዲ ዝወሰደ ግዜ ይውሰድ። ኣምላኽ ተመስገን ይኹን። ኣምላኽ ይመስገን። ናይ መወዳእታ ዝበኩም ጥቕሲ ብርግጽ እቶም ናብ እግዚኣብሔር ዝጥምቱ ከቶ ኣይሓፍሩን እዮም። ኣይሓፍሩን እዮም። ኣምላኽ ዘሕፍር ኣይኮነን። ሓደ ነገር ተኣሚንካ ክጠልመካ ክእል እዩ። ተስፋ ዝገበርካ ኣሎ ክጠልመካ ክእል እዩ። ሓውኻ ይኹን ኣቦኻ ኣዴኻ ክጠልመካ ክእል እዩ። እግዚኣብሔር ግን ኣይጠልምን እዩ። ዘጠልም ኣምላኽ ኣይኮነን። ኣብ ናቱ ዲክሽነሪ ጥልመት ዝበሃል የለን። የለን። ኣብ ቃል ኣምላኽ ሲ ጠሊምዎም፣ ሓዲግዎም። ኖ። ንኣምላኽ ዝጽበዩ ኩሎም እንታይ እዮም? ከቶ ኣይሓፍርን እዮም። እንታይ ይብለና ቃል ኣምላኽ ኣብ መዝሙር 34:5? ናብኡ ዝጥምቱ የንጸባርቑ ኢሉ። ገጾም እውን ከቶ ኣይሓፍርን። ስለዚ ኣጆና ጎይታ ክድግፈና እዩ። ኣብ ሓሳቡን ኣብ መንገዱን ጥራይ ንጽናዕ። ቃል እግዚኣብሔር እንታይ ይብለና? ኣብ ሮሜ 8:28 my famous እዚኣ ብጣዕሚ እየ ዝፈትዋ። ብጣዕሚ የስምረላ እየ። ጋዜጠኛታት ትፈልጡ እዮም ደሓን የስምረላ። ኣስሚሮምሉ። ስጋዕ ሕጂ፣ ክሳዕ ሕጂ እየ ዝብለኩም፣ ብሓቂ እየ ዝብለኩም ኣለኹ። ክሳዕ ሕጂ ንዓ ጠልጠል ኢለ ዝኸይድ ኣለኹ። እንታይ ትብል ቃል እግዚኣብሔር? ነቶም ንኣምላኽ ዘፍቅሩ ኢልና። ነቶም ንኣምላኽ ዘፍቅሩ ከም ምኽሩ ድማ ተጸውዑ ኩሉ ንሰናዮም ከም ዝድግፎም ንፈልጥ ኢና ኢሉ። እቶም ንኣምላኽ ዘፍቅሩ ከም ምኽሩ ድማ ተጸውዑ ኩሉ ንሰናይ ከም ዝድግፎም። ናይ ዓወተይ ጥቕሲ እዚኣ እያ። ሽማ ከይጸዋዕኳ ክሓልፍ ኣይክእልን እየ። ከተንፍስ ኣለና ኣይግድን። ስለዚ ኣምላኽ ይመስገን። እቶም ንኣምላኽ ዘፍቅሩ ከም ምኽሩ ድማ ተጸውዑ ሲ ኩሉ ንሰናዮም ይድግፎም። ብዝሓለፍ ክሕለፍ፣ ብዝሓለፍ ክሕለፍ ክንዲ ተጸበኻ ትጸበይ። እግዚኣብሔር ኣምላኽ ንሰናይ ክድግፈካ እዩ። እግዚኣብሔር ይመስገን። ምስ ፓስተር ኮይና ክንጽሊ ኢና። ኣምላኽ ብረኸብ ቢልኩም ብጣዕሚ ደፍቅረኩም። ተባረኹ።